سلام كميت خانو كبرات تخاتل تي جي استديو نلومي 4 سنة كل تشحن عسران 4 سولوس كترن بقار زو تفلاليو حدشت معبالتات حيزلكم مسي اللخو سناي مكتتال سرعات هكدف حبرت اوروبا قدمي سلست عمت نزن برولو اقدا اندقنا كنا وحمو السانو بتري كونينون ኤምባሲ እትስርዓት አብ ህብረት ኤውሮጳን በልጅም ኔዘርላንድስን ላክሰምበርግን አብ ብራስለስት ማልሶኒ አብ ዘውፀ መግለጺ ምንዋሕ ናይቲ እገዳታት ዘይምኹኑ ተጻብኦ አንጻር ኤርትራዊ ክብልዩ ነቒፉ አብ ቀርነ አፍሪቃ ንዘሎ ጂኦፖለቲካዊ ዕላማታት ናይቲ ሕብረት ንምትግባር ዝወፀ እዩ ዝበለ መግለፂ እቲ ስርዓት ጉጉይ ሕጋዊ ኣገባባት መሰረት ብምግባር ዝወፀ ስኑዕ ክስታት እዩ ክብል ነጺግዎም እትፈለማ አብ መወዳእታ ወርሒ መጋቢት 2021 አብ ልዕሊ ሰበ ስልጣን መንግስትን አዘዝቲ ሰራዊትን ዝተወሰነ እገዳታት ምስቲ አብ ኤርትራ ዝካየድ ከቢድ ምግሃስ መሰላ ዝተኣሳሰር ምዃኑ እቲ ሕብረት ገሊጹ ነይሩ እቲ ብቤት ምኽሪ ሕብረት ኤውሮጳ ዝተወሰነ እገዳ ብቐንዱ ንሃገራዊ ትካል ፀጥታ ስርዓት ህግደፍ ዕላማ ዝገበረ ኮይኖም ኣብ ልዕሊ ህዝቢ ይኹን ቁጦባን ካልእ ንጥፈታት ነቲ ሃገር ዝኾነ ፅልዋ ከም ዘይብሉ መብርሂ እቲ ዝወፀ እገዳ ዘረዲኡም እቲ ብጀነራል ኣብርሃ ካሳ ዝምራሕ ሃገራዊ ድሕነት ስርዓት ህግደፍ ንዝተፈፀሙ ከበድቲ ሰብኣዊ መሰላት ተሓታት ምዃኑ እውን እቲ እገዳ ይጠቅስ እዮም ዘይሕጋዊ ማእሰርቲ ዘይሕጋዊ ምርሻን ምስዋር ሰባትን ስቅያትን ብኣባላቱ ተፈፂሞም ክብል እውን እቲ ቤት ምኽሪ ከሲሶም ዕላማ ናይቲ እገዳ ዝኾኑ ውልቀ ሰባትን ኣካላትን ድማ ኣብ ግዝኣት ሕብረት ኤውሮጳ ዘለዎም ሃብቲ ክድስክል ዝገብር እዮም እቲ ኣብ ፈለማ ሕዳር 2020 ዝተወልዐን ንክልተ ዓመት ዝቐጸለን ኩናት ትግራይ ኣብ ዝካየደሉ ዝነበረ እዋንዮ እቲ እገዳ ተወሲኑ ኣሜሪካ እውን ኣብቲ ዓመት ኣብ ልዕሊ ብርጋደር ጀነራል ኣብርሃ ካሳ ሰራዊት ኤርትራን ትካላት ህግደፍን እገዳ ኣምቢራ ምንባራ ይዝከር ኤምባሲ ስርዓት ህግደፍ ኣብ መግለፂኡ ኤርትራ ኣብ ቃልሲ ንሰብኣዊ መሰላት ዝተወለደት ሃገር እያ ምሉእ ምኽባር ሰብኣዊ መሰላት ብዝሰፍሐ መልክዑ ፖለቲካዊ ሲቪካዊ ቁጠባዊ ማሕበራውን ባህላውን ማእከልን ቀንድን ፖሊሲ መንግስቲ ኤርትራ እዩ ክብል እዩ መጒቱ እገዳ ሕብረት ኤውሮጳ እታ ሃገር ንዘመዝገበቶ ዓብዪ ገስጋስ ሰብኣዊ መሰላት ኣብ ግም ዘይእተወ እዩ ክብል እውን ሓቅነት ዘይብሉን ኣብ ባይታ ዘየለን መግለፂ ከቐርብ ተራእዩ ብሰብ መዚ ፀጥታ ህግደፍ ኣብ ቀይዲ ኣትዮም ንዓሰርተታት ዓመታት ዝተሰወሩ ላዕለዎት ሰበ ስልጣን መንግስቲ ነበር ጀነራላት ጋዜጠኛታት መራሕቲ ሃይማኖትን ተራ ዜጋታትን ብዘይ ዝኾነ ሕጋዊ ምስርሕ ክሳብ ሎሚ ኣብ ቀይዲ ከም ዝርከቡ እውን እቲ ዝወፀ መግለፂ ኣረዲኢ እዮም ኣብታ ሃገር ክካየድ ዝፀንሐ ሃይማኖታዊ ማእሰርቲ እውን ይቕፅል ከም ዘሎ ዝፍለጥ ኮይኖም ኣብዝሓለፈ 2 ወርሒ ጥራይ ብዓሰርተታት ዝቝፀሩ መራሕትን ሰዓብትን ዝተኣገዳ ወንጌላውያን ኣብያተ ክርስትያናት ካብ ገዝኦም እናተኣርዩ ብዘይ ሕጋዊ መስርሕ ተዳጒኖም ከም ዘለዎ ተጣበቕቲ መሰላት ሃይማኖት የዘኻኽሮም ስርዓት ህግደፍ ከም መቐፀልታቲ ኣብ ውሽጢ ዓዲ ዘካይዶ ዘሎ ናይ ምቕንፃል ምእሳርን ምስዋርን ስጉምትታት ኣብ ደገውን ብሓሽሽ መስተን ልቓሕን ምንባር ዝጸልኡን ተስፋ ዝቆረፁን ሰባት ገንዘብ እናሃበን ደለይት ፍትሒ ከቕትልን ከፈራርሕን ጀሚሩ ከም ዘሎ ድሮ ዝተመስከረ እዩ ኣብዝሓለፈ ቀረባ መዓልትታት ኣብ እስራኤል ኣብ ልዕሊ ደለይቲ ፍትሒ ዝተፈጸመ ዘስካሕክሕ ኣረሚናዊ ጨፍጫፍ ናይዚ ኣብነት ኮይኖም ኣብዝሓለፈ ወርሒ ጉንበት እውን ኣብ ከባቢ ጎንደር ኣብ ዝርከብ መዓስከር ኣለም ዋጭ ኣብ ልዕሊ ለምለም በርሀ ዝተባህለ ኤርትራዊ ስደተኛ ብዘስካሕክሕ ኣገባብ ህይወቱ ከም ዘሕለፈ ተገሊጹሎም ቅትለት ለምለም በርሀ ኣቐድም ኣቢሉ ብቢቢስን ካልኦት ሚድያታትን ዝተሓበረ ኮይኖም ብመሰረት ድሒሩ ካብቲ መዓስከር ዝወፀ ሓበሬታ ግና እቶም ብለይቲ ጨው እዮም ዝወሰድዎ ብሓው እናቃጸሉ ጥይት ብእዝኑ ወቂዖም ብዘስካሕክሕ ኣገባብ ከም ዝቐተልዎ እዩ ተገሊጹ ዘሎም ኣብ ከባቢ እቲ መዓስከር ዝርከቡ ዕጡቓት ኣምሓራ ኣብ ዝተፈላለዩ እዋን ሰባት ጨው እዮም ገንዘብ ከኽፍሉ ከም ዝሓቱ ዝገልጽ ሓደ ነባሪ እቲ መዓስ
ኣስከር እዚ ናይ ለምለም በርሀ ፍጻሜ ግና ካብዚ ፍሊፕ ዝበለ እዩ ድሕር ምባል ኣርባዕተ ሰባት ሓሙስ ለይቲ መጺኦም ደሊና ካለና ኢሎም ከምዝወሰድዎ ቀዳም ከዓ ኣብ ብረኻ ብልሕፂ ተኣሲሩ ቆርበቱ ብሓዊ ተቓጺሎ ብእዝኑ ዝኣተወ ጥይት ብኽሳዱ ጌራ ብሕቑ ወፂያ ብዘስካሕክሕ ኣገባብ መይቱ ተረኺቡ ክብል ገሊጹ። ህዝባዊ ወያነ ሓርነት ትግራይ ህወሓት መሊሶ ሕጋዊ ፖለቲካዊ ውድብ ክኸውን ዘፍቅድ ኣዋጅ ተቐባልነት ረኺቡ። ባይቶ ወከልቲ ህዝቢ ኢትዮጵያ ህወሓት ኣብ ሃገራዊ ቦርድ ምርጫ ኢትዮጵያ ዳግማይ ክምዝገብ ዘፍቅድ ኣዋጅ ኣጽዲቑ ምህላው ሎሚ 4 ሰነ 2024 ዝወፀ ዜና ኣረጋጊጹ። ብዓመፅን ዘይሕጋውን መንገዲ ክሰርሑ ዝጸንሑ ፖለቲካዊ ውድባት ብፍሉይ ኩነታት ክምዝገቡ ዘፍቅድ ምምሕያሻት ሕጊ እቲ ሃገር ፖለቲካዊ ውድባት ከማልእዎ ዘለዎም ረቋሒታትን ሓላፍነት ቦርድ ምርጫን ዘቐመጥ እዚ ኣዋጅ መማሕየሺ ኣብ ዓመፅ ተዋፊሩ ብዝብል ሕጋዊ ኣካላቱ ተሰሪዙ ህወሓት ዳግማይ ክምዝገብ ዘፍቅድ ዓንቀጻት ዝሓዘ እዩ። ቀዳማይ ሚኒስትር ኣብ ኣሕመድ ናይ ልፍንቲ ሓይልታት ብምዕዳም ኣብ 2020 ኣብ ልዕሊ ትግራይ ወራር ድሕሪ ምእዋጁ ሕጋዊ ፖለቲካዊ ህላወ ህወሓት ብምስራዝ ግብሪ ራዕዳዊ ጉጅለ ክብል ፈሪድዎ ምጽንሑ ዝፍለጥ እዩ። ኣብ ምጥያስ ግዜያዊ ምምሕዳር ትግራይ እውን ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ፕረዚደንት ኮይኑ ንክቕጽል ንዝቐረበ ሕቶ ብትሪ ብምቅዋም ጌታቸው ረዳ ግዜያዊ ፕረዚደንት ክኸውን እዩ ሸይሙ። ፕረዚደንት ኣሜሪካ ጆ ባይደን ብደባት ኣሜሪካን ሜክሲኮን ኣቢሎም ንዝመፁ ስደተኛታት ንምግታ ዝዓለመ ሓድሽ ትእዛዝ ከውፅእ ከም ዝኽእል ተገሊጹ። እዚ ደባት ብዙሓት ኢትዮጵያውያንን ኤርትራውያንን ናብ ኣሜሪካ ንምስጋር ካብ ዝጥቀምሉ መስመር ሓደ ብምዃኖም እቲ ሓድሽ ትእዛዝ ተግባራዊ እንተተገይሩ ጽልዋ ክፈጥረሎም ከም ዝኽእል ይንገር። ቅድም ክብል ትራምፕ ኣብ ስልጣን ኣብ ዝነበረሉ እዋን ኣብ ግብሪ ውዒሉ ዝነበረ ተመሳሳሊ ኣዋጅ ንብዙሓት ገና መንበሪ ፍቓድ ዘይረኸቡ ኢትዮጵያውያንን ኤርትራውያንን ሓዊሶም ንብዙሓት ብዘይሕጋዊ መንገዲ ዝኣተዉ ስደተኛታት ኣብ ጭንቅን ሻቁሎትን ኣትዎም ምንባሩ ዝዝከር እዩ። ብመሰረት እቲ ባይደን ኣብ ግብሪ ከውዕሎ ዝኽእል ትእዛዝ ሰበ ስልጣን ኣሜሪካ ብዘይሕጋዊ መንገዲ ናብ ኣሜሪካ ዝኣትውን ዛጊት ሕቶ ዕቕቦም ቅቡል ዘይተገብረ ስደተኛታት ብቁልጡፍ ክስጎጉ ከም ዝኽእሉ ቢቢሲ ሓቢሩ። እቲ ውጥን ሰበ ስልጣን ንዋሕዚ ስደተኛታት ክድርቱ ዘኽእሎም ምዃኑ ብዛዕባ እቲ ትፅቢት ዝግበረሉ ትእዛዝ ሓበሬታ ዝተዋህቦም ሰለስተ ስሞም ዘይተጠቕሰ ምንጭታት ኣብ ኣሜሪካ መሻርክቲ ቢቢሲ ንዝኾነ ሲቢኤስ ሓቢሮም። ኣብ እዋን ምምሕዳር ጆ ባይደን ልዕሊ 6.4 ሚልዮን ስደተኛታት ብዘይሕጋዊ መንገዲ ናብ ኣሜሪካ ሰጊሮም ከም ዘለዎ ጸብጻባት የመልክቱም። እዚ ብዝሒ ኣብ ታሪክ ኣሜሪካ ዝለዓለ ከም ዝኾነ ዝግለጽ ኮይኑ ባይደን ዳግማይ ምርጫ ንምዕዋት ውዕውዕ ጎስጓስ ኣብ ዝገብረሉ እዋን ብምዃኖም ሰፊሕ ፖለቲካዊ ትርጉም ይወሃበሎም። ሰብ ሞያ ኣብ ቀጻልነት ምንካይ ዋሕዚ ስደተኛታት ሕቶ እንተለዎም እኳ ኣብዚ ዓመት ግን ብዝሒ ስደተኛታት ኣዝዩ ነኪዩሎም። ጆ ባይደን ነቲ ኣብ 1952 ዝወፀ ሕቶ ዕቑባ ቀያድ ከም ዝኾነ ዝንገረሉ ሕጊን ንምጥቃሚ ህቅን ከም ዘለውን ጸብጻባት ይሕብሩ። እዚ 212 ኤፍ ብዝብል ዝፍለጥ ሕጊ ሓደ ፕረዚደንት ኣሜሪካ ዋሕዚ ወፃእተኛታት ንረብሓት ሃገር ዝጎድእ ምዃኑን ተኣሚኑሉ ንክእግድ ዘፍቅደሉ እዩ። ምምሕዳር ትራምፕ ብብዝሒ ኣስላም ካብ ዝነብሩለን ሃገራት ዝመፁ ከምኡ እውን ብዘይሕጋዊ መንገዲ ናብ ኣሜሪካ ዝሰገሮ ዕቑባ ከይረኽቡ ንምኽልካል ተመሳሳሊ ደንቢ ኣብ ግብሪ ኣውዒሉ ምንባሩ ዝዝከር እዩ። እንተኾነ ክስታት ዓልየትነት ኣላዓዒሉ ምንባሩ ኣይዝንጋዕን። ኣብ ምእተው ደባት መስርሕ ዕቑባ ብመሰረት እቲ ትእዛዝ ክቕጽል ትፅቢት ዝግበር ኮይኖም መዓልታዊ ኣስታት 1500 ሓተቱ ዕቑባ በቶም ደባት ኣቢሎም ነቲ መስርሕ ይሓልፍዎም። ከንቲባታት ሓያሎ ደባዊ ከተማታት ንኣዋጅቲ ፕረዚደንት ኣብ ዋሽንግተን ዕላዊ ክግበር ትፅቢት ይገብሩ ኣለዎ። ንኣባላት ባይቶ ዲሞክራት እውን ብዛዕባ እቲ ውጥን መብርሂ ከም ዝተዋህቦም ይግለጽ ኣሎም።
አብ መወዳታ ኩብራት ስማዕቲ አብ ዓበይቲ ኣህግራዊ ቅድድማት ዓወታት ዝሓፍስ ዘሎ ኤርትራዊ ተቀዳዳማይ በልጅማዊት ወርልድ ቱር ቲም ኢንተርማሽ ዋንቲ ቢንያም ግርማይ ንቱር ድ ፍራንስ ድልው ከም ዘሎ ኣፍሊጡ ንሱ ብሰንበት 2 ሰነ 224 ኣብ በልጅማ ኣብ ዝተካየደ 218 ኪሎ ሜትር ዝሸፈነ መበል 104 ውድድር ክላሲክ ብራስለስ ሃዲሙ ቀዳማይ ንዝወፀ ኖርዌጃዊ ዮናስ ኣብርሃምሰን ብምኽታል ንጥርንፍታ ዓባይ ጉጅለ ስዒሩ ካልኣይ ኮይኑ መዛዝም መስመር ድሕር ምርጋፁ ኣብ ዝሃቦ ቃልዮ ነዚ ኣፍሊጡ ቢንያም ግርማይ ድሕሪ ዓወቱ ኣብ ዝሃቦ ቃል እዚ ቅድምቲ ኣብ መፈፀምታ ናይ ዝወርሒ እዚ ዝጅመር ውድድር ግራንድ ቱር ድ ፍራንስ ዘካየድክዎ ናይ መወዳእታ ቅድድመ እዩ ነይሩ ነዚ ሒዘዮ ዘለኹ ፅቡቕ ኣቃውመይ ንምዕቃቡን ክብ ንምባሉን ክሰሪሐን ነዚ ንምግባር ከዓ ንክልተ ሰሙን ናብ ኤርትራ ከይደ ምስድራይ ግዜ ካሕልፍን ኣብ ፅቡቅ ኩነታት ኣየር ክላማመድን እኽእል እየ ክብል ገሊፁ ቱር ድ ፍራንስ ካብ 29 ሰነ ክሳብ 21 ሓምለ እዩ ክሳለጥ ቢንያም ቅድሚ ዙር ፍረንሳ ካብ 14 ክሳብ 16 ሰነ ኣብ ከተማ ኣስመራ ኣብ ዝካየድ ዓመታዊ ውድድር ሻምፒዮን ቅድድም ብሽክለታ ኤርትራ ክወዳደር ትፅቢት ይግበረሉ ናብ ነውር ቁመኑ እቶ መሊሱ ዝርከብ ወዲ 24 ዓመት ቢንያም ግርማይ ኣብዛ ዓመት ስፖርት ኣብ ዘካየዶ 32 መዓልታት ውድድር 5399 ኪሎ ሜትር ተጓዒዙን 1034 ነጥብታት ዩሲኣይ ኣዋህሊሉን ይርከብ ኣብ ተመሳሳሊ ናይ ስፖርት ዜና ካብ ዓርቢ 31 ጉንበት ጀሚሩ ኣብ ዝቃናዕ ዘሎ መበል 33 ውድድር ብሽክለታ ዙር ሞሮኮ ኣርባዕተ ኤርትራውያን ተቀዳደምቲ ማለት ናትንኤል ብርሃነ ጴጥሮስ መንግስ ኣኽሊሉ ገብረ ህይወትን ከምኡ እውን ኤቨን የማንን ይወዳደሩ ኣለው ጅስቱድዮ ቲም